ሓራይዶ እግዚኣብሔር ፍትው ይስብለኩም ከዓ ኣብ ሓጎይ ኣብርሃም እውን ፍትው የብልኹም ፅቡቅ ከዓ መደብ ከዓ ሒዞም እናመፂኦም ኣለው ሎም ዓንተ ከዓ ዝበለፀ ንቆልዑት ከዓ ፍትው የብልኹም ኩሎም ሕጂ ናብቲ ኣብ መዝሙር ክንከይድና በሉ ክሳብ ሰለስተ ክቆፅር እንሄ ሽዑ ምሳይ ትዝምሩ ሓደ ክልተ ሰለስተ ንኸይድ በሉ ብመን እሞ ክንምስለኪ ገነት ኤዶም ሰማይዶ ክንምለኪ ተስፋ ድሕነት ብርሃን ሃገርኪ ብርሃን ሃገርኪ ኣም ሰላምታ ቅዱስ ገብርኤል ማርያም ክብሬ ዓሌት እስራኤል ዓሌት እስራኤል ዓረየኪ ስሎስ ብታሪ ክንዓርገዮ ሰማይ ምስምሪ ሰማይ ምስምሪ ምሳሌትም ሪኢቶም ንነብያት ጸገኦም ክብረቶም ንሃወርያ ለፈታዊት እኖ ሰማዕታት እኖ ሰማዕታት ከም ሰላምታ ቅዱስ ገብርኤል ማርያም ክብሬ ዓሌት እስራኤል ዓሌት እስራኤል ዓረየቲ ስሉስ ብታሪ ክንዓርከዮ ሰማይ ምስምሪ ሰማይ ምስምሪ ሰላም ህፃናት ሰላም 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 ኣብ ሙሉእ ዓለም ዘለኹም ህፃናት ኣብ ሙሉእ ዓለም ተዘርጊሕኩም ዘለኹም ህፃናት ከመይ ቀኒኹም ሰላም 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 እስኪ መዝሙር ምሳይ ተሱ ብሓን ኮፋይ ትበሉእንተስእንተስእንተስእ ኢና ንዘምር ምዝያ ሕራይ ካብ ኩለን ኣንስቲ ከም ሰላምታ ቅዱስ ገብርኤል ማርያም ክብሬ ዓሌት እስራኤል ዓሌት እስራኤል ዓረየኪ ስሉስ ተጣሪ ክትዓርቀዮ ሰማይ ምስምሪ ሰማይ ምስምሪ ፈልጦዋኹምሽ እንካትቲ ክብረን ዓትና ተኸፈሊ ጸሎት ምስጋና ንዒ ማርያም ንዕሞ ርድእና ንዕሞ ርድእና ከም ሰላምታ ቅዱስ ገብርኤል ማርያም ክብሬ ዓሌት እስራኤል ዓሌት እስራኤል ዓረየኪ ስሉስ ፈጣሪ ፈጣሪ ፈጣርከዮ ሰማይ ምስምሪ ሰማይ ምስምሪ ሰላም ሰላም ህፃናት ከመልኩም ቀኒኹም ድሓንዲ ቀኒኹም ከመልኩም ቀኒኹም ፍቱቱቱቱ ንፍፍፍፍፍ ዘብለኩም ህፃናት ከመልኩም ቀኒኹም ሰላም ሰላም ትብሉን ኣለኹም እስኪ በስማትኩም ጌርኩም ሰላም ሰላም በሉኒ በስማትኩም እናገበርኩም ሽመይ ከረን ንፉዕ ከረን ሽመይ ያቆብ ንፉዕ ያቆብ ሽመይ ደሊና ኤንድ ፊልሞን ኤልያስ ሰላም ወሰናይ ሰላም ወሰናይ ሰላም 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 ሰላ ሰላማት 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 ንፉዓት ንፉዓት ዋገሊኹምስ በቃ ሰላም ወሰናይ ትብሉኒ ኣለኹም
እግዚአብሔር ይባርኩም። ሼር በሉ፣ ሼር ከአብሉኹም ኩሎም ህፃናት ክከታተልዎም እንቲ ሼር በሉኹም። ካብ ዛምቢያ ካብ አፍሪካ ትከታተሉና ዘለኹም በቀጥታ ሕጂ ደው ኢልኩምና ፅናሕኩም። እግዚአብሔር ብርኽ የብልኩም። ኣብ ኣፍሪቃ ዘለኹም፣ ኣብ ኤውሮጳ ዘለኹም፣ ኣብ ኣሜሪካ ዘለኹም ኩልኹም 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 ህፃናት እግዚአብሔር ኣምላኽ ብርኽርኽርኽርኽ የብልኩም። እስኪ ንፉዓት እስኪ ስማትኩም ሰላም ወሰናይ ኣስማት እየ ዝደሊ ዘለኹ ሕጂ ኣስማት ዝተፃሓፈ ክሱ ኣስማት እጂ ክሱ ሚካ ኤንድ ያፌት ዝሓለፈኒ እንተሎ ድገምዎ ኹን ከም ብሓዲሽ ፀሓፈኩም ተሓሊፈኩም ከየነ ሳሮን ኣንቶን ኣንጀሊካ ናህር ሽመይ ነየ ንያት ንፉዕ ንያት ሰርጀል ወይ ሰርጀል ብቀዳማይ ከዓ ሰርጀል መፂኻ ነርካ ካሊእ ሰርጀል ከይትኸውን ዳኣ እምበር ሽመይ ኤልያና ዋው ኤልያና ማላኪ ዋው ሽምኩም ከዓ እንድሕር ኣዳናጊርዮ ከምኡ ኢልክ ዝሓፉ ላይ ኣብሓጉ ስምዖ መምህር ስምዖን ኣይተጋጊዩ ንበሉሉ ኢኹም ሕራይ ሕጂ ገሊኹም ከዓ ኣብሓጎይ ዳኣበየለዉ ዘይመፁ ገሊልኩም ኣብሓጎይ ሕጂ ደቂሶም ፀኒሖም ሲ ሕጂ ተሲኦም በቃ ክሳብ ዓብዩ እንዲኦም ቅስ ነብሉ እዮም ተሲኦም ገሎ ድሓን ድሓን በቃ ኣብሓጎይ ኣብርሃም ፅንሑ ድሓር ኣብ መወዳእታ በርዝደ ኣለና ዝለኣኹልና መልእኽቲ ስለ ዘሎ ንሱ ትምርቕሎም ኣብ መወዳእታ መፂኢኹም ሽዑ መወዳእታ ከዓ ኣባት ከዓ መፂኦም ሽዑ ብርኽ የብልዎም ስለዚ ድሓን ቀስ ኢልኩም ውፅ ኢለዮም ቀስ ኢሎም መፁ ኣለዉ እንታልኩም ኣብሓጎይ ሕራይ ሰላም እብሎም ኣለኹ ሰላም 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 በለለይ ሰላም በለለይ ንዞም ደቀይ ናፊቀ እዮም ከይትወድቁ ትስካላ ወይ ክወድቁ እዮም ክወድቅዮም ክክደና ቀስ በሉ ቀስ በሉ ክናፍቅኹም መዓት እዩ ቀስ በሉ ቀስ በሉ ባሓጎይ ወይ ኣሪጎም እንዲኦም ቅጥቅጥቅጥቅጥ እንዳበሉ እዮም ዝመፁ ቀስ በሉ ድሓን ድሓር ከይድሞ ቁርዋላ ቡን ሰቲኹም ምፁ ቅድሙኡ ካሊእ መደብ ክንገብር ኢና ባሓጎይ ሕጂ ሰላም ሰላም ይብለልኩም ኣለኹ ንኩሎም ኣቶም ኣብሓጎይ ሕራይ ሰላም ኢለዮም እኮ እየ ሰሚዕኹም ዶ ህፃናት በቃ ሰሚዕና ኢና ሰላም ኢልኩምና ቀስ ኢልኩም ምፁ በተስካላ ከይትወድቁ ብልኩም ኣለው ሕራይ ኣብሓጎይ ዓብ እንዲኦም ሕጂ በቃ ክመፁ ናፊቆምኩም ኮዮም በቃ ንፍቕ እዮም ዘብልኹም በቃ ክመፅእ እዮም ዝብሉ በቃ ሕጂ ግን ዳሓለ ሕጂ ኣይተሓዙለይ ሕጂ ከዓ ግዜ ከይወስደና ብቀዳማይ ግዜ ወሲደልኩም ሰዓትን ፍረቐንኹም ፀኒሕኩም ሕጂ ግን እንድዒ ኣስማት ከዓ ብዙሕ ኣሎ ኣስማትኩም ከዓ ክትቅስ ምክኣልኩ ነረ ይቅሬታ በቃ ናብ መደብና ዶ ክንሓልፍ መስለኩም ናብ መደብና ዶ በቃ ላኪ ዝኾንኩም ህፃናት እስኪ ሽም ክፅውዐ ኦኬ ተመስገን ንፍዕ ዓወት ማክዳ ኤልናታን ጊዮርጊስ ሃሃሃ ክሽም ድዩ ሰሓቅ ይመስለኒ ሃሃሃ ርአ ሕራይ ሄለ ሄለል ተርያ ኤንድ ሻም ካሊእ ኖሆም ኖህ ፒተር ሮቤል ሰላም ዋው ዛራ ሰርጀል የስ ሰርጀል ብዙሓት ሰርጀላት ኹም ዘለኹ ምስለኒ ሊላይ ሙሴ ዲያና ዋው ዲማ እንታይ ስፔሊን ንኹም ተጋጊኹም ዲማ ሉቃስ ሕራይ ዳኒኤል ናእብ ከረን ያኮብ ካልእ እስኪ ካልእ ያቆብ እሰይ ንኦሚ ላሜክ ሪም ኣርባዕተ ቆልዑ ካ ብሓንሳብ ኣብ ሓደ ገዛ ኣለዉ ካ ዋ ኣታ ክንደይ በዝሑ እዮም በዚሕኹም ሕጂ በቃ ዋ ብሓጎይ በዚሖም እንዲኦም እሞ በዚሖም ሰላም በሎም ዋላ ሰላም ክትብሎም ዋዓል ምሉ መዓልቲ ይብሉን ኣለዉ ብሓጎይ ስንታ ኮይኖም እዮም ዋስ ናብ መደብና ክከይድ ኣባት ከዓ ከይቋይቁኒ ኣብሓጎይ በቃ ሰላም ኢለ እዮም እየ ንኩሎም ሰላም ኢለኩም እዮም ሽ ንኩሉሃኩም ሰላም ህፃናት ሸርሸር ትገብሮ ኣለኹም ፅቡቅ ሕጂ 500 ወለድ ህፃናት ኣለው ናብዚ ንድሕር ብ4 ብ3 ርቢሕናዮ ከዓ በቃ 1000 ገለመለን 2000-3000 ህፃናት ኣለና ማለት እዩ እግዚኣብሔር ይመስገን እምበኣር ሎም መዓንቲ ብፀሎት ኢና ክንጅምሮ ፀሎት ክትመሃረኹም ብስም ኣብን
ኣቦና ኣብ ሰማይን ክትመሃርኡኹም እስያስ ሓወይ ካብ ለንደን ተዳልዩለኹም ምህረኩም እስያስ ተዳልዩለኹም ምህረኩም ካልኣይ ከዓ መደብ ከዓ እቲ ሃሁ ክንመሃር ኢና ፊደል ሳልሳይ መደብ ከዓ መምህር ኤልሳ ከዓ ኣለዋ ታሪክ ናይ መፅሓፍ ቅዱስ ከዓ ስን ከዓ ከዘንትወልና እየን ራብዓይ መደብና ከዓ እዚ በርዝደይ ኣለና ክልተ በርዝደይ ርኢኹምልና ኣለው ናይ ክልተ ሰብ እቲኦም ካልእ ደንጉኹም ልኢኩምለይ ሕጂ ደንጉኹም ድሕ ልኢኩም ሞ ኣብ ሓጎይ ኣብርሃም ብጣዕሚ ኣረጊት ስለዝኾኑ ቀስ ኢሎም እዮም ዝሰርሕዎ ካብ ሓሙስ እንዳሓራ ይሰርሑን እዮም ኣብ ሓጎይ ኣብርሃም ከዳልዎ ቅኒዩ በቃ ሕጂ እቶም ዓርቢ ገለ ዝሰደድኩምለይ ግን ዝመፅእ ዘሎ ሰሙን ከዓ ከምኡ ጌርና ከዓ ክንዳልወልኩም ኢና ሕራይ ሎም ንድሕር ዘይዳል ሽምኩም ኣብዚ ንድሕር ዘየሎ ዝመፅእ ዘሎ ሰሙን ናትኩም ክህሉ እዩ ሕራይ ከምኡ ኣይትኩን ድሓር እቶም ኩላኩም ከዓ ብሓባር ኢና ንወስዶ ዘለና እዚ ንኩላኩም ክንብለኩም ማዓታ ሸሓታ ሸሓ ስለዝኾንኩም ግዜ ሙሉእ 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 እዩ ዘድልየና ማለት እዩ እንታይ ኢና ንወስድ ኣብነት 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 ኢና ንወስድ ማለት እዩ ሕራይ ስለዚ እምበኣር ናብቲ መደብና ክሕልፈኩም እየ ኣርባዕተ መደባት ሒዝናልኩም ኣለና መበል ሓሙሻይ ከዓ ኣባትዮ መፅኦም ከዓ ከምቲ ናይ በቀደማይ ብርክ ከብልኹም እዮም ኢዶማልዒሎም መስቀል ገይሮም ብለእሲኡ ክብልኹም እዮም ኣባት እየ ሕራይ ሕጂ መጀመርያ ፀሎት እዩ ኣብ ፀሎት ኩሉ ግዜ እንታይ እዩ ዝግበር ሕጂ ኣብ ፀሎት ስነ ስርዓት ጌይርካ ትሰምዕ ትመሃር ማለት እዩ ድሓር መዝሙር ክመፅ ከለካ ሪላክስ ትኾኑ ካ ትትስኡ ድሓር ከዓ ኮፍ ክትብሉ ከለኹም ከዓ ኮፍ ኢልኩም ከዓ ብሰነ ስርዓት ከዓ ሕራይ ስድራኹም ልኢኸምልና እዮም ኣባዓጎይ ኣብርሃም ብቃዕም ተሓጒሶም ተሓጒሶም ስቀዮም ቀኒዮም ገሊኹም ንገሊኹም ሰዲዶምልኩም ኣለው ሓቂ ዶ ንገሊኹም ብድምፂ ሰዲዶምልኩም ኣለው መዓልቲ ኹንኩ ብዙሕ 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 ዋላ ፊደላት ሰዲድኩምልና ካሊእ ሰዲድኩምልና ስለዚ በቃ ሕጂ ናብ እስያስ ሓወይ ከብለኩም እዩ ሕራይ እሺ እስያስ ሓወይ ተዳሊካ ዘለካ ፀሎት ክምህረኩም መፂ ኣሎ ኣለኩም እስያስ እሺ ተዳሊ መፂካ ኣለካ እሱ ቀፅል ሰላም ሰላም ስማዕ ኣለኹ ድምፂ የስ ሰላም ሰላም ህፃናት ከመይ ውዒልኩም እግዚኣብሄር ይመስገን ከመይ ውዒልኩም ተተባሂሉ እንታይ ኢኹም ትብሉ እንታይ ኢልኩም ትምልሱ እግዚኣብሄር ይመስገን ኦኬ ንፉዓት እንድሕሪ ከምኡ ኢልኩም እግዚኣብሄር ጎይታ ኢየሱስ ከመይ ይሕጎስ መዚ ኢልኩም ዋ ሎሚ እንታይ ክንምሃር ኢና እንታይ ክንምሃር ኢና መዚ ኢልኩም ፀሎት የ ኖ ግን እንድሕር ዳ ፀሎት ክንምሃር ኮይና እንታይ ክንገብር ኣለና መጀመርያ ስነስርዓት ምግባር ኣሎ ማሚ ዳዲ እንድሕር ዳኒ ኮፈሉ ኢሎምና ህራይ ማሚ ህራይ ዳዲ ክንብል ኣለና ህራይ ደብርኻት ደቀይ የ እግዚኣብሄር ይመስገን ፀሎት ክንገብር ከለና ናብ መን ኢና ፀሎት ንገብር ናብ ኣቦና ኣቦና ከመን እዩ ኣቦና ይ ኩሉና መን እዩ ኢየሱስ ኣደ ናይ ኩላትና ከመን እያ ኣደይ ማርያም ሰሚዕኹም ዶ ኦኬ ኣቦ ናይ ኩልና መን እዩ ኢየሱስ ኣደ ናይ ኩልና ከዓ መን እያ ኣይሰማዕኹን ኣደይ ማርያም የ ንፍዓት ሕጂ ናብ ኢየሱስን ኣደይ ማርያምን ፀሎት ክንገብር ኣለና የ መጀመርያ ኢየሱስ ነቲዮም ደቂ መዛሙርቱ እንታይ ኢሎም ሓቲቶሞ እንታይ ኢሎም ሓቲቶሞ ፀሎት መሃረና ኢሎሞ ድሓር ከ ኢየሱስ ከ እንታይ ኢሉ ምሂርዎም ኣቦና ኣብ ሰማይ እትነብር ኢሉ ምሂርዎም ሕጂ ከዓ ንሕና ኣቦና ኣብ ሰማይ እትነብር ኢልና ብሓደ እንታይ ክንገብር ኢና ክንመሃር ኢና ኣሜን ግን ንፉዓት ክትኮኑ ኣለኩም ሕጂ ማሚ ዳዲ ቴሌፎን እንድሕሪ ሒዞም ኮይኑ ኣጥፍእዋ በልዎ መን እዩ ሒዙ ዘሎ ይርኦ ኣለኹ ኖፎ ኣንበሳ ያ እንድሕሪ ድኣነ ንማሚ ዳዲ ኣጥፍእዋ ኢልኩም ናብ መን ክንድውል ኢና ሕጂ ናብ ኢየሱስ ክንድውል ኢና ኢየሱስ ከ ከመይ ጌርና ኢና ንድውለሉ ናይ ኢየሱስ ቁፅሪ ትፈልጥዎ ዲኹም የ ፀሎት ፀሎት ጌርና ኢና ምስ ኢየሱስ ንራኸብ ቴሌፎን ኣየድልየና ወላ ሓደ ኣየድልየና ንሕና ኣብ ዘለናዮ ኮይና ንፅሊ እግዚኣብሄር ካ ይባርኸና ኣሜን እግዚኣብሄር ይመስገን ቀደም ኣነ ንእሽተይ ከለኹ ወላ ኣባ ሓጎይ ኣብርሃም ከዓ ክትሓትዎ ኢኹም ድሓር ከመይ ኢልና ንምሃር ራ መሲልኩም ኣቦና ኣብ ሰማይ ትነብር ክንበሃል ከለና
ኣቦና ኣብ ሰማይ ትነብር ማዓትና ብዙሓት ኢና ነርና ስምካ ይቀደስ ዝበልና ተማሂርና ሕጂ ከዓኒ ብስነ ስርዓት ኮፍ ኢልና ክንመሃር ኢና ድሓ ፀሎት እንገብሮ ዘለና ከዓኒ ማዓሲና ፀሎት ክንገብር ዘለና ኩሉ ግዜ ካብ ገዛ ክንወፅእ ከለና ኣብ ትምህርቲ ክንጅምር ከለና ኣብ መገድና ክንከይድ ከለና ኣብ ኩሉ በስመኣም ክንብል ኣለና ቀንዲ ቀንዲ ግን ንጎ ካብ መደቀሲና ትስእ ምስ በልና እንታይ ንብል ተመስገን ጎይታይ ሰላም ስለዘሕደርካኒ ኣመስግነካ ኣለኹ ሰላም ክተውዕለኒ ከዓ ጎይታ እልምነካ ኣለኹ ሓፃር ድሓር ኢየሱስ ከዓ ሰላም መዓልቲ ይውዕለና ኣሜን የ እግዚኣብሄር ይመስገን ኦኬ ሕጂ እንታይ ኢና ክንምሃር እቲ ፀሎት ንገብረሉ ከዓኒ ሕጂ ብሓደ ክንምሃር ኢና ይፈልጥ እየ መብዛሕትኹም ኣቦና ብ ሰማይ ትነብር ትፈልጡ ከም ዝኾንኩም ግን ኩላና ከዓኒ ብሓደ ክንዓቢ ስለ ዘለና ኩላና ብሓደ ሕጂ ኣቦና ሰማይ ትነብር ክንምሃር ኢና መጀመርያ በስምኣም ድሓር ከዓኒ ኣቦና ኣብ ሰማይ ትነብር ራይ ደልኩም የ እግዚኣብሄር ይመስገን ክንፅሊ ኮነና ከዓ ጎይታ ኢየሱስ ከመይ ዝሕጎስ መሲልኩም ዋው ድሓር ድሕሪ ንፉዓትኩምኩም ከዓ ኣቦና ሰማይ ትነብር ምስ ግበልና ሓንቲ ንእሽ መዝሙር ከዓ ክምህረኩም እየ የ እግዚኣብሄር ይመስገን ኦኬ ተዛሊኹም ዶ ከምዚ ብልዎ ኢትኩም በሉ ከምዚ ኣልብሎ ከምዚ ኣጆኸጆኸጆኸ የ ታመ የማና ኢትኩም ከምዚ ኣብልዋ ንፉዓት ሕጂ ከምዚ ሓደ ሓደ ግዜ ኣብ ማሚ ዳዲ ዝገብርዎ ኣይኮና ከምዚ ኣይኮነን ንገብር እንታይ ዳ ኢየሱስ ከምኡ ኣይፈትዎን እዩ ንሕና ፀሎት ክንገብር ከለና መጀመርያ በስመ ኣብ በወል መንፈስ ቅዱስ ሓደ ኣምላኽ ኣሜን ደግመልኩም እየ በስመ ኣብ በወል መንፈስ ቅዱስ ሓደ ኣምላኽ ኣሜን ሕጂ ኣነ ክብለልኩም እየ ንስኹም ከዓ ንደድሕረይ ክትብልለኩም ራይ ዶ ንፉዓት ኣቦና ኣብ ሰማይ ትነብር ስምካ ይመስገን መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ውን ኣብ ምድሪ ይኹን መግቢ ዕለትና ሎሚ ሃበና ዝበደልናካ ይቕረ በለልና ንሕና እውን ንዝበደሉና ይቕረ ከም ንብል ኣብ ፈተና ኣይትእትወና እንካ ክፉእ ኣድሕነና ከመይን መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን የ ቀላልያ እዚኣ እንድሕሪ ኩኢልና እያ ከዓ ጎይታ ኢየሱስ ከመይ ይሕጎስ መሲልኩም ዋይ ከመይ ገይሩ ይሓቅፈና ከምዚ ገይሩ ምፅኢሉ በቃ ዋይ ዝወደይ ፀሎት ከዓ ኩሉ ፈሊጥካዮ ኢሉ እግዚኣብሔር ሕቁፍ እዩ ዘብለና እያ ክንደግማ ኢና ሕጂ ደድሕረይ ከዓ በሉ የ ኖ ኣጆኻ ክትኩሎ ኢኻ ወ ንፉዕ ወ ንስኩ ከዓ ብጣዕሚ ንፍዕቲ የ ሕጂ ክንደግም ኢና ካልኣይ ግዜ ደድሕረይ ግን ንስኹም ከዓ ድጎሙ ራይ ዶ ንፉዓዞም ደቀይ ኣብ በስመ ኣብ በወል መንፈስ ቅዱስ ሓደ ኣምላኽ ኣሜን ደግመልኩም ዶ ኦኬ በስመ ኣብ በወል መንፈስ ቅዱስ ሓደ ኣምላኽ ኣሜን የ ኮይልኩማ ኣናብስ ዋው እግዚኣብሄር ከመይ ተሓጉስሎ መሲልኩም ኦኬ ሕጂ እንታይ ክንገብር ኢና ኣቦ ናብ ሰማይ ትነብር ካልኣይ ግዜ ከምታ ዝበልኩኹም ግን ደድሕረይ ክትብሉ ኣለኩም ራይ ንፉዓዞም ደቀይ ኣቦ ናብ ሰማይ ትነብር ስምካ ይመስገን ኣጆኻ ስምካ ይመስገን መንግስትኻ ትምፃእ
ፍቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። ፍቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ዝበደልናካ ይቕረ በለልና፣ ንሕና እውን ንዝበደሉና ይቕረ ከም ንብል፣ ኣብ ፈተና ኣይትእትወና፣ እንካ ክፉእ ኣድሕነና፣ ከመይን መንግስትን ኃይልን ክብርን ንዘለዓለም ናትካ እዩሞ። ኣሜን። ድሓር ክንውድእ ከለና ከዓኒ በስመ ኣብ በወል መንፈስ ቅዱስ ሓደ ኣምላኽ ኣሜን። የ ቃጀኹም ክልተ ግዜ እንድሕር ደጊምኩማ ዋው እትበልዋ ኢኹም ንግሆን ምሸትን ክንትስእ ከለና ክንበልዕ ከለና ቁርሲ ምሳሕ ድራር ድሓር ከኣሞን ክንድቅስ ከለና ፅቡቅ ጌርና ፀሎት ክንገብር ኣለና። ማሚ ዳዲ ንዑ ፀሎት ንግበር ሕጂ ክንድቅስ ዘሊና። ድሓረይ ፀሎት ዝገበርኩም ኮንታይ ትገብሩ? መዝሙር ዝምር ኣቢልኩም ንኢየሱስ ሕጉስ ኣቢልኩም ትድቅሱ። እግዚኣብሔር ይመስገን። የ ድሓረይ እንድሕሪ ኣባ ሓጎይ ካልኣይ ግዜ ንዓዋ ዝወደይ መሃሮም ድሕሪ ኢሎምኒ ክምህረኩም ክምለስ እየ። ሕጂ ግን ሓንቲ መዝሙር ጋር ክገብረልኩም እየ። ኢየሱስ ንኹላና ይፈትወና ከም ዝኾነ ዝገልፀልና መዝሙር ኣላ ሞኒ ሓፃር ግን ደድሕረይ ከዓ ዋጆኻ የ ኢየሱስ ንሕና ክንዝምረሉ ፅባሕ ንጎኮኒ ገሌና መዘምራን ክንከውን ኢና፣ ገሌና ካህናት ክንከውን ኢና፣ ገሌና ከዓኒ ዘናግል ክንከውን ኢና ኮ ንፍዓት ንፍዓት ንፍዓት። እግዚኣብሔር ይመስገን። እቲ እንታይ እያ ትብልታ መዝሙር? ኢየሱስ ህፃናት ይፈቱ እያ ትብልታ መዝሙር ራይ። ኦኬ ደድሕረይ ግን በሉ ኢኹም ራይ ዶ ንፍዓዞም ደቀይ ኢየሱስ ህፃናት ይፈቱ ኩሎም ህፃናት ዓለም ቀያሕትን ጸለምትን ብጫታትን ኢየሱስ ህፃናት ይፈቱ ቀላልያ የ ደድሕሪ ሕጂ ትብሉ ኢኹም ኢየሱስ ህፃናት ይፈቱ ኩሎም ህፃናት ዓለም ቀያሕትን ጸለምትን ብጫታትን ኢየሱስ ህፃናት ይፈቱ። ኦኬ ሕጂ ብሓደ ኹምና ኩላትና ሓደ ክልተ ሰለስተ ኢየሱስ ህፃናት ይፈቱ ኩሎም ህፃናት ዓለም ቀያሕትን ጸለምትን ብጫታትን ኢየሱስ ህፃናት ይፈቱ። የዞም ደቂ እግዚኣብሔር ይባርኩም። ጎይታ ኢየሱስ ዝፈትወኩም እዩ። ብጣዕሚ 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 እዩ ዝፈትወኩም። ካብ ማሚ ዳዲ ንላዕሊ ኢየሱስ ከመይ ገይሩ ፍትዎ የብለኩም መሲልኩም? ሕጂ ተሪፉ ዘሎ መደብና ከዓኒ መምህር ስምዖን ይፅበየና ስለ ዘሎ ናብ መምህር ስምዖን ክንሓልፍ ኢና። መምህር ስምዖን እንድሕር ተቐሪቡ ሞን ይቕርብ ክብለኒ ክህበየ ናብኡ ክንሓልፍ ኢና። ክሳብ መምህር ስምዖን ዝመፅእ እንድሕር ድኣኒ መዝሙር ደልዩ ከዓኒ ክነሳግረኩም ኢና ማለት እዩ። ሰሚዕኹም ዶ? እግዚኣብሔር ይባርኩም። ዞም ደቀ ብጣዕሚ እየ ከዓ ዝፈትወኩም። ናይ ብሓቂ ብጣዕሚ እየ ዝፈትወኩም። እግዚኣብሔር ይባርኩም። ስለቲ ኩሉ ከዓኒ ንእግዚኣብሔር ክንልምኖ ኣለና። ከምኡ ክንብል ኢና ከዓኒ ክንነግረኩም ፀኒሕና፣ ሕጂ ክንምሃር ፀኒሕና እሞ እግዚኣብሔር ጎይታ ኢየሱስ በዚ ዝሃብካና ትምህርቲ ከዓኒ ንጎ ምሸትን ምሳኻ ክንጥሊ ኢና ክንበሃል ኣለና። በቃ በሉ ዞም ደቀይ ድሓር ይራኽበና። እግዚኣብሔር ይባርኩም። ባይ ባይ። ይቀኒልና ባባ እስያስ እግዚኣብሔር ብርክ የብልካ ያ ፅቡቅ
سلام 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 هزانات كمي تسنيحكم صولت كمي تماهيركم صبوء تماهيركم كرم حجي نابي إلخ نحلف تايل لكم نيرا خلاعي مدبنا خلاعي مدبنا تايل لكم نيرا ها تمرتي في دلات فعد تمرتي في دلات حجي بقدامي انتاي تماهير رانيرنا نحلف بقدامي انتاي تماهير رانيرنا بزعبا في دلات ريهم وانا عهم بقى كل هزانات قدامو سلزخونكم كاب عالم فتوات فقرات سلزخونكم هزانات حجر ايوه كندي الله ما بزمسي لكم هزانات بالعالم ترينا زلهم سي سكاب شدش سميتن عصرت حموشتن هزانات الله بابي ماما بابا شر نحرقي رمو مخا شح قلقنا خدمة صح شر بلو ماما شر بلي مامي دادي بلو شر كبلو منتي تدمس اي سمعو للهم تطبق بار تبق حجيغة زعوة في دلاتي نخل المحر بتزقر من نقر نحرها اللو لنكني حدي زل أخو لي نوبيل زبها الكاب كندا زل أخو لي سي كريمون تري ودو لهم تقول حنصات زبقى دا ما يتمحر نيو زغطو لو تصنحهم حجي تقول حنصات رأيوه غيرو الصريح وزل بز غيرو تري ولهمش رأيوه تقول حنصات غيرو بزي أقيم الله غيرو غيرو الله قادم حنصات كا رأيوه بزي أجيرو خاطع أجيرو زخاء كأن الحنتات كأجيرو مالتيو سكي كأن الحنتات يلو بولني كندي حنتات عتي لانيرنا كندي حنتات عتي لانيرنا كندي شدشت براوتات ناو زي أحد مامو نل نوبل نلكم زي نوبل يا مامو يا حفتي عن نوبل شي شي سمحوا ما بزخ قبره بزي حليفني هو رأي وجه رابعي تغان هلتكم حجي تقدامي تدخلي لنا يا نعتبو تحانت خا قادم نيرا تحانت خا تاني ركينا نيرا زي اصل سي زربعي تخنتا لواي حمشي تخاريو صبر بحر ريو غيرو زلو صبر بحر لك كبيب كعشاد شيتي وا انا غريموني غريموني بقى زمس كبر زغيرو مسدد لي بقى تغريمه كمس عينت مغرام يلن يغور موكمي تغريمه بقى غرميني وا كنزل يوم زغدسو وا صبو بتعم صبو الى بقى تحويسه حجم بار انتينا هنقدر مسيلكم باراي في دلات كن مارينا حجخه في دلات في دلات اتبقى قدام هاي تمهرنا يو في دلات حجح حموش في دلات اخلانا عين كابون العلي اين مهارينينا اتم تفلطو تفلطو ايهم كمتي بابا سيحسب لكم أتوم تفلتوا نعملت أبنز السماية تخلوا أبونا بسماية نبر تخلوا بحسب كلهم كتكدوا سلسلة لنا إنا أمبر قل يوم فعض اللهم من فتر الناس سردكم ليا اللهم مودة أتا اللهم قبر إنا بزح سردكم ليا اللهم مالتيو زابي رباركم قل نعيش تحواتكم قالوا أتقع له زجو مروح جبكا أبونا بسماية نبري لهم زجو مروح أبزخا حنصات بحنصات جميرنا يزلنا خا كان مصرتو بزحات هسانات زي فلتو سلسلو نصوم نفلتو نفلتو كل أنا معرم عرقي نحن كيدي لنا إن حري أنتم تفلتو بورين عايز تكونوا تايدا مذكر وروا أخو مذكر تكونكم صوم بقى حطوكم كلهم ملس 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 بولي مارد حري أم بقى أربعة دم حنس أت أت لنا لكم نيرنا مش مسرة تاوي نصوم مسرة تاو زون كلهم زرع هم مش دش تحنس أت أت لو مي في دلات بتاع حنس أت أت ندلع جبنا إن خن صرحهم مالتي لعبنا تحجي ها ريو ها جسي زي أنت يا ده حنصات تخول حنصات قال لي تخا تخول حنصات ندبرنا بزي ريقوم تخول حنصات لواي حنصات كان قبر الله هنا بزي لواي حنصات انت هيك تخون زي ها تبعال اسكبلو ها اوكي هو قاري هيجي حجب حنصات حنصات انا تردؤكم خير من تاي سلاز قبرنا يو هو قاري حانت تدخل حنصات كالئي تدخل حنصات اوكي سالسيتي لوعي حنصات غيرنا هو كنبل لحكينا بزخا قادم حنصات كانو سخنا راي واحد ها هو هي قالا حجي كله عب كالاي اي دوغمو لكم نيت حنصات تفلطو سلو زخونكم حجي نزاه هو كنس قاع مودعتا كغبر لكم يا زي حراي صبو حنصات نفعات جي زي ريوا تخول حنصات قادم حنصات تخول حنصات نوح قادم حنصات
ሂ ዚያኸር እዋ ሃ ሀ ሁ ሂ ሃ ከዓ ጋድም ሕንጻጽ ዘይብላ ትኹል ሕንጻጽ ጋድም ሕንጻጽ ትኹል ሕንጻጽ ርእዩ እዚ ኣብ ታሕቲ ዘላ ጋድም ሕንጻጽ ዘይብላ ሃ ትበሃል ሀ ሁ ሂ ሃ ሄ ከዓ ንለትኩም ሕጂ ትኹል ሕንጻጽ ትኹል ሕንጻጽ ጌርካ ጋድም ሕንጻጽ በዚ ኣትገብር ድሓር ሄ ከዓ ንገብረላ እዚኣ ራይ ሂየ ህ ኣብዚ ሞ ክገብራይ ድሓር ግና ንእስ ሳቢለ ኩለን ክገብረልኩም እየ ሕንጻጻት ንክትርእይዎ ክዘክረኩም ኢለየ ሕጂ እዚአን ብህሁ ሕንጻጻት ኩሉ ዝስራሕ ፊደላት ብሕንጻጻት እናተላገበ እዩ ዝኸይድ ፈንቲ ባህርናይን ሕንጻጻት ሽዱሽተ ሕንጻጻት ኩሉ ግዜ ደጋግምዎ ንኹም ንሰን መሰረታውያን ስለዝኾና ሕራይ ዶ ህፃናት ብራታት ዋያታ ክትነፍዑ ገለኹም ቁሉብ ካብዛኣፈ ሕራይ ዶ ክልከልኩስ ሕራይ ትምንለኹም ዋይ እግዚኣብሔር ባርኩ እታ ክትነፍዑ ሲ ዋይ እንተ ድዓ ኸሲ ስዕምስዕምሳ ክትነፍዕ ሲ ገሊአ ካስኻ እኳ ቁሉብ ኳ ትብለኒ ዘለካ ዋይ ኦኬ ሀ ሁ ሂ ሃ ሄ ህ ካረ እዩ እዚ እንታይ ኢልናዮ ብቀዳማይ እዚአን ስብርባር ሕንጻጽ ሕጅረ እዩ ከምዚኣ ጌር በዚ ከዓ ኦኬ ኖኖ ከምዚ ክትርድእዋ ምእንቲ መጀመርያ ስብርባር ሕንጻጽ ስብርባር ሕንጻጽ ካልአይቲ ትኹል ሕንጻጽ ሳልሰይቲ ለዋይ ሕንጻጽ እዚኣ እንታይ ትበሃል እቲ ስኸዓት ነፍዒ ቀዲም ክዮ ንዕኡ ንዑ ቀዲም ክዮ በቃ ንፍዕቲ እንታ ክንደይ ነፍዕ እዮም በቃ ኣነስ ሕጉስ ይብላ ኣለኹ ህ ሆ ካረ እዩ ትኹል ሕንጻጽ ትኹል ሕንጻጽ በዚ እንታይ ክንገብር ንዳሕቲ ለዋይ ሕንጻጽ ሆ ከዓ በዚ ከንታይ ከቢብ ኩሎ ተጠቂምና ኣለን ትኹል ሕንጻጽ ኣብ ተጠቂምና ጋድም ሕንጻጽ ኣብ ተጠቂምና ለዋይ ሕንጻጽ ኣብ ተጠቂምና ርእይዎ ሕጂ ኣብዚ ከቢብ ሕንጻጽ ተጠቂምና ከቢብ ሕንጻጽ ኣብ ተጠቂምና ስብርባር ሕንጻጽ ኣብዚ ተጠቂምና ሪኢኹምዎ ሕጂ እቲ ፊደላት ኣብዚ ንጥቀመሉና ተርድኢኩም ዶ ተሰራርሓ ደስ ክብለካ እሺ ሕጂ ፍዓ ሸርሸር ትብልዎ ኣለኹም በዚሖም ኣለዉ ሕጂ ህፃናት ብዙሓት ህፃናት መዓት ህፃናት ተወሲኹምን ኣለዉ ሕጂ ግን ካብኹም ኣይነፍዑን እዮም እዞም ዳሕርዎ ዝመፅ ኣለዉ ኣይንፍዓት እዮም እቶም ቀዳሞ ዝመፃኹም ኮፍ ዝበልኩም ዋ ክትነፍዑ ሕጂ ስክበሉኒ እዚኣ እንታይ እያ ብራወታት እዚኣ ኸ ንፍዓት ንፍዓት ዋው ዋው ወይ ኣሰይ ኣሰይ ንኣኹም ሲ ዋላ ሙሉእ መዓልቲ ክምህረኩም ዋዓልኩ ነረ ደስ ኢሉ ንበቃ ሕጂ ሞ ሕጂ እታ ክገብር እየ ንኩሉ ክጥዕመልኩ ክጥዕመኒ ምእንቲ ኣብዚ ከዓ ክስታይ ገበርኩን እንዲ እታ ክገብር እየ መሲልኩም ህፃናት ዋይ እሺ ሕጂ ሀ ሁ ሂ ሃ ሄ ህ ሆ በቃ ሀ ምሳይ ሕጂ በሉ ምሳይ በሉ ሀ ሁ ሂ ሃ ሄ ህ ሆ ድሓር ብድምፂ ክንምፅ ኢና እናበልና ድሓር ክንገብሮ ኢና ሓራይ ሕጂ ዝነብ ፊደላት ክንገብረን ግዜ ከዓ ከይንቐትል ምእንቲ ለከዓ ክንብል ኢና ሕጂ ለከዓ ንህለትኩም እዚኣ ከለ ትበሃል ሉ ሊ ላ ልየ ል ሎ ዋ ማኣስ ትፈልጥዎ ማኣስ ተማሂርኩምዎ መን ባባ ዋ ኣንታስ ባባካ ክነፍዕ ባባ ምሂሩ እኳ ዋይ ዋይ ቅድመይ ኳ ካ ትብፀኒሕ ክሰማዐካ ፀኒሐ ዋይ ሀ ለ ሀ ከዓ ክንብል ኢና ሀ ሐ ክትዓብየኩም እያ ጎረረኹም ከመይ ጌርኩም ከም ትብልዋ ክነግረኩም እዩ ሕራይ ሑ ሒ
ጥራስ ከሒስኩም ኣለኹም ንፍዓት እቶም ጥራስ ሒስኩም ዘለኹም ንፍዓት ሓደ ክልተ ሰለስተ ኣርባዕተ ሓሙሽተ ሽዱሽተ ሸውዓተ ሸሞንተ ንፍዓት ዋዋዋዋዋ ብዙሓት ንፍዓት ድድሕሪ ፀሓፉ ኩለን ፀሓፉወን እዚአን ሓርክ ደግመንኹም ማለት እዩ እቶም ጥራስ ይብልኩም ንስኻርአ ሕጂ እንታይ ኮፊልካ ኣለካ ዳ ጥራስ ዘይብልካ ዳ እሞ ድሓር ተረሳዕካዮ ኸ ፀሓፍ ጥራስ ኣምፅእ ኣብ ንበላ ንማሚ ኣበይ ኣላ ኣብ ክችን ካብ ንበላ ንማሚ ዋ ሃብኒ መምህር ስምዖን ጥራዝ ሕዙ ይብላ ኣሎ ሃብኒ በላ ርሳስ ጥራዝ መደምሰስ ሰለስተ ኢካ ትሕዝ ጥራዝ መደምሰስ ርሳስ ሕራይ ተተጋጊኹም ድምስስ ድምስስ ተብልኩም ዕሪ ተብልዎ ማለት እዩ ኖኖኖ ኣነ ፈልጦየ ትበል ፈልጦየ ትብላ ኣለካ ስኻ ፀሓፉ ካልኣይ ግዜ ፀሓፍ ንዓይ ኣነ ካ ክሕጎስ ስባ ድሕሪ ፅሒፍካ ምሳይ ንድሕር ኬድካ ኮ ይሕጎስ ፅባቐ ፅሕፈትካ ከ እስክሪኦ ፅባቐ ፅሕፈትካ ዋላ ፍለጦ ግን ፅባቐ ፅሕፈትካ ክፅዕ ደልየ ኣለኹ ሃይ ምፅእ ኪድ ጥራስ ኣምፅእ ኪድ ዋ ኮፍ ባይ ትበል ኪድ ኣምፅእ እወ ንፍዕ ራቅ ዝወደ ንፍዕ ሓ ሄ ድሓር ክብለኩም ስለዝደልኩ እየ ፅሕፍ ዘለኩ ሕጂ ሓ ሄ ሕ እዚኣ ሓፃር እያ ሓፃር እዚኣ እዚአን ማዕር እየን ኩለን ሕ እዚኣ በዚኣ ጥራሕ እያ ዘላታ ቀናን ሕንፃፅ ኣላታ ትሪዋ ኣለኹም ቀናን ሕንፃፅ ወሲኽና ኣለና ሐ ሑ ሒ ሓ ሄ ሕ ሖ ሀለሐ መ መኻዕረ እይወን መ ቀላላ ክልተ ከቢብ ክልተ ከቢብ ትገብር ክልተ ከቢብ ጌርኩም ኣለኹምሽ ሓንቲ ጋድም ሕንፃፅ በዚኣ ትውስኹላ በይና ስለዝኾነት እዚኣ ዘሪኦኩም ዘሎ ሪኦም ክልተ ከቢብ ጌርካ ሓንቲ ጋድም ሕንፃፅ መ ሙ ከዓ ከማ ክልተ ከቢብ ትገብሩ ሕንፃፅ ድሓርካ ሓንቲ ከዓ ውስኽ ሙ በዚኣ ከዓ ጋድም ትውስኹላ ጋድም ጋድም ሙ ሚ ክልተ ከቢብ ትገብሩ ከምዚኣ ጌርኩም ንእሽ ዝበላ ከበድቲ ከምዚ ዘይኮነ ንእሽ ዝበለት ጌርኩም በዚኣ ጋድም ትራኽብዋ ድሓር ትኹል ትገብሩላ ድሓር ንጋድም ከዓ ትውስኩላ ናብዚ ጋድም ሚ ማ ከዓ ክልተ ቅንሽ ዝበላ ከበብቲ ትገብሩ ከምዚኣ ማለት እዩ ድሓር በዚኣ ጋድም ትገብሩላ ድሓር ትኹል ተወርዱ ድሓር ጋድም ከዓ ሚ መሙ ሚ ማ ማ ኣባ ማ ንድሕር ኣላ ማ ንድሕር ኮይና እዚኣ የብላ ርእይዋ ማ ንድሕር ኮይና ቅሬታ ዘየላ ሚ ዘይገበር ኳ ምሲልኒ ሚ እዚኣ እያ ማ ከዓ ከም ዘላታ ኣይትግበረላን እያ ብዝኾነ ነገር ትኩል ሕንፃፅ ጌርካ ትውድእ መሙ ሚ ማ ሚየ ከዓ ርእዩ ክልተ ትኩል ጌርካ እዚኣ ጋድም ትገብር ኣምፂኢካ ንታሕት እዩ ሓንቲ ትኩል ትገብሩ ሽዑኡ ከቢብ ትውስኩላ ከዚኣ ቀለቤት ማለት እዩ ከቢብ ቀለቤት ማለት እዩ መ ሙ ሚ ማ ሜ ም ከዓ ክልተ ከቢብ ጌርኩም እዚ ሕጂ ቦታ ስለዘይኣክለኒ ረእዩ ቀናን ግብር ተብሉላ ም ረእይዋ እሞ ከዓ ክልተ ከቢብ ጌርኩም መስእዚ ክስታይ ዓብዩኒኣሎ ሕጂ እሞ ከዓ ከምዚኣ ሕጂ ማ ናብዚ ገፃ እሞ ናብዚ ገፃ ትኸውን ረእይዋ እሞ እዚኣ ሞን ማን ረእይወን ክልቲአን እታ ሓንቲ ሕንፃፅ በዚ ኮይና ኣላዛ ን ሞ ትኩል እያ ትኩል ሕንፃፅ እሞ ናብዚ ገፃ እዚኣ ከዓ ረእይዋ ሕድኩም ጌርኩም ከዓ ክፅሕፉ ከለኹም ኣጋናዝብዎ ኢኹም ምግንዛብ ይበሃል እዚኣ እንታይ ትመስል ዶ ትብሉ እዚኣ ከ እንታይ ትመስል ራይ ነሙ ሚ ማ ሚ ን ሞ ናይ መወዳእታ ናይ ሎም ዓንቲ ማለት ክንውድእ ረ ሃ ሀ ለ ሐ መ ረ ረ ሩ ትኩል ትገብሩ ሪ ከዓ ርእዩ ረ ሩ ሪ ሓንቲ ጋድም ጌርኩም ሓንቲ ከዓ ትኩል ሪ ከምዚኣ እያ ለሩ ሪ ራ ከዓ ከምዚኣ ትገብሩ ሓንቲ ከም ጠዋይ ንላዕሊ ተደይብዋ እዚኣ ኸዓ ራ ለሩ ሪ ራ ሬ ከምዚኣ እያ ር ረ ሩ ሪ ራ ሬ ር ሮ እዚ ፅቡቅ ክስታይ ኣኺልኒ ኣብዚ ዳኣ ደሪበድ ደ መሙ ሚ ማ ሜ ም ሞ እዚ መ ገፊሕ ስለዝኾነ እዩ ረ ከዓ ቀጢን ስለዝኾነ እዩ ኩሉ ይርአ ኣሎ ሕጂ
واي كنك تصدق ايزي نفعت اسكي سكرين حجتناكم سرحكم كري ادلي حجي اسكي اسكي نفعت حجين بقهر زولو حنصاصات بقدما استمهرنا يو ابزئتينا يو لنا ريهمو ابزئات يو مالو كلهم على ليوم تزبلكم ابزي انت عات يلا ريوا حنصاصات يلا كبيب براوتات واتات يو كل بيبلوا قبض افي اسكي ابزي انت عات يلا براوتات قدم شوف حجين بقهر كلنا كنبلنينا كنودينا شو زين زيننا لو ما انت سمون مولو زين براكتس مالسي كتدلا ما مود وانت قنيو كلما ميدكم من لما ما حجزن وين بابا حجزني بلو ومخم حجز صبو يحرى جيب يرو خمسة ها هو ندح ري بلو ها كف كفل كف كف واي اي تتس كفل كفل لنا سنسرعاتيو سنسرعات نحر زي بلكم كوينكم انتاي خون مسيلكم زي بابا دحرى بحقو يابرهامونا حقو سنونين زي افلطوا را كف صبو ها هو هي ها هي ه ها لا لو لي لا لي ل لو ها هو هي هي انتوا رمزي لكم سحابوا هرا يا ابيكم دي نقليهم بلوهم كم ولا بلو حجي نحر مسلمونكم كتب له اهم يا ابيكم ها ها نبل اذا ابي رغا سكبلا خلاص بلا سكي حابل وهاي كونن ها ها قرب تعرفات كان نيشتو ها ها نفعت زوم قال لي قال سمعوا منا خمس اختي عند خونا حري حجي ها نفعت ها هي هل ها واو نفعت قال لهم اسقدمكم لي ما مو مي ما مي ن ما ر رو ري ري لي كنا ري ها ري اسكي ري نفعت نفعت تجي قريب قريب صخريب كان صحج ري برافو وزي وزي ري ريهم بصح نهار براكتيس غيركم طالما ميدكم طالما ميدكم كتقولوهم حرا ري را ري ر را هرا قال حجي ريهم تجيزي ناخذن ناخذن بقى يقطف ندي زلهو ابا حقو ابراهيم تاي لهم ساعتين فرقان غبورو ونبر تقلطف لهم تغيو تدخم له تدكمو مال لهم زم دقي قال لهم ورخ يسمع الحجي سو ابا حقو ابراهيم تمسي من عيون كسغن خول يوم حجي كمي كلكم اذن تايو ولدكم كاع سمعن سلو زلهو حجي لومي نتي هينت إذا بحالزي هينت هيبنا لنا كم زي أيام سو عند حركتنا كم زي أبو حنساب أنا رقص إنيا إيه ولا بحقو يا إبراهيم رقص إنيا إيه بتكوهم فلوينتلي إذا بحال ما نسي ملوك بملوك تقرينيا كوليا جن كسبوا لهم ككاتاتلو لهم سوهم كأخذ كاتاتلو لكم سدرابيت كأ سوهم كنكو كتحجزوا مالهم رأيهم كنا فعزهم بكوهم سلزي كتحجزوا مالكم حدرة حرز الزود دأهم خا أبزخ صدق حمت حجة أبنت كيرة حموش لهم شدش سيدكم اللي يعلهم ما يقول لهكم كأروع أي كإلني جن سدود اللي ما كتام أي زمان سد حركة قالوا ونا دالين لكم بلش أوز الله خالي ما عدتوا ونا دالين لكم أنا سنة تعال نسوا خالي ما عدتهم لكم أبا حقو يا إبراهيم بعلوم كبلهم يا محرة نسوا ما داليهم وز الله ناتي هاي كونن بقر زي هي أنتيو دحرك تقولوا خلهم ها هو دقمة هي ها ها فعت هي فعت هم يس ها حجر أيوة أبدي أمس وداهم ها ها يا ها هي نفعت ها هي هو
كنزي لكم كاع تملسو راي اسكي عنده بدك حطكم يجي ازي عندها تبع جوي جوي برافو لفيتي برافو ها لفيتي واي اسكي اسكي جي ابزه هاون دي اورا حج دلينا ز هاون دينا دلينا زلنا اتخالي غير اصيحون مزمزل سمو نخما انبيكم اصيحو موت موتو اسكي ازي عندها ليهم هي لفيتي تم سدرابيتكم زغيركم حجي طر لكم هم تحتوهم ملي خمو زين بزبق انا خوصو خوليهم ها هو هي ها هي هو دار عينو ولا تعميتهم ها هو هي كل خوليهم نسو تقانا سلاز حزوا صهم كن تمولدي مونغو تمصلهم زيادة تلون كلهم دحر ملي سما يا انت حلكم مونغو ملسوا بدحريتك بدحريت مليسكم كنابزي تمولسوا حجي ندحر داخ الى ام كله بقلبات نقدميت ندحريت انت في دال لو ابو سمعتي لو معناتيو بكعتي مثلي ناي ها اتي الله تعرف سو معناتيو الحرز مزلو ها بره لو لا ناي لي ليلا نبلنا بحر مسك الغزتات مصحفه تصحافه مجمرنا اتناي انسساتات مسو خنقصلو اينا انسسالو ناي جرامنا باباس باباس ቀቀሺ ዲ ዲያቆን ማ ማርያም እንዳበልና ቡኸሙ ናይ መንፈሳዊ አተሐሳስባ ከምዘ ገብሩ እናገበራ ከንገብሪና አራይ ኩብራ ስድራ ከምኡን ህንጻናት ትኩሉ ዚአን ፍልኹም አለኹም ዚአን ህስኩም እንትኹኒዩ በአር ሕጂ ናይ ክስታይ መሰጋገሪ መሰጋገር ከገብሩልኩም እንዴ ሓንቲ ግን መዝሙር ክንገብሪና ምስኡኹም ከይድ መዝሙር እግዚአብሔር ጓሳ እዩ ትብል መዝሙር ደስ ያትብለና ዓይ ብሓሳብ ኮይና ሕጂ ተስኡ ተስኡ تسو حجي زي خلي معلت حجي لو من اخينا لنا في دلا نخلي معلت تقبر تسو تسو حجي تبرابر تبرابر نفعت نو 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 ماي مستايل لن حنساب صنح لحد ما يتسدي نفزوتي تمرس تمرس لو لو اوكي اي تونس اي تدففوا وا تدففا على حنسخه اي تدففا املا خايفوتوني خمو اي تدففا فقري حونتي زفت املا نف برازوتي حجي اغزابيهر غواسايو زغدلني بالله قبلو معشخه يوعلني ابز عارفلو ماي يمرحني سكي عزه اغزابي هير قواساي قواساي زغدلني بالله قبلو معشخه يوعلني ابز عارفلو ماي يمرحني ماي مودات عندي እግዚአብሔር ጓሳዩ ጓሳይ ዝጎለኒ የብለይን አብሉሙ ሸኻየው እለኒ አብዛ አርፈሉ ማይ ይመርሃኒ ፋት ጸናት ቀዳም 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 ኩሉ ጊዜ ሰለስተ መደብ ዳሓር አርባዕተ ሓሙሽተ ሎማዓንተ ኣርባዕተ መደብ ሒዝናልኩም ኣለና ሓሙሽተ መደብ ሽዱሽተ መደብ ሸውዓተ መደብ እንዳገበርና ኣባ ሓጎይ ኣብርሃም ደው ይበሉልና ንሶም እዮም ዝሕንፅፅዎ ስለዚህ ዝመጽዘለሰውን በዚህ ናይ ፊደላት ክንራኸቢና አነ ሕጂ አይመለሰኩም እኔ መስለኒ ወዲ የለኹ መስለኒ እስያስ ክመለሰኩም እዩ መምህር እስያስ ክመለሰኩም እዩ ራይ ባባ እስያስ መምህር እስያስ ከምድላይ ክንበሉ ዓይ መምህር ስምዖን በሉኒ እዮም እሺ ራይ በሉ በዓር ሕጂ ናብ መምህር መን እስኪ ድገምዋ መምህር መንያ ሳልሰይቲ ኤልሳ ዋይ ክትረፉ ዓደስ ፍቱ በቃ ይዝብሉ አይ አይ ሽኩራት ቆኹም በቃ መቀረት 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 ቆኹም ዋ ሰይ ወይ አነ በቃ ወላ አይከይድኒ በቁፍ ይለቁ አይለም ስምሳኹ መምር ኤልሳ ወላ አይመጻኔን አባ ሐጉይ ወላ አይመጽኒ በቃ ፍቱ ስለዝብሉ ቆኹም አይከይድኒ ያ ፈዛ ያ ጃኪ ከይድኒ ሁሉም ኦ ሰብዓ ካለ ሁሉ አባ ሐጉይ አብርሃም ሰምዐ ካለ ሁሉ ቀልጢፍ ካውዛ አይ አኽለከ ሐጂ ገለብንሉ ሐራይ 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 ወጽ የለኹ እሺ ምርኤል ሳክ መጽሐፍች መጽና አለሁ ናሎ መጽና አለሁ ሰላም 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 ዘም ደቀይ ብርሃት ከመይ ቀንዩ ደሓንቲ ቀንዩ ዳዲ ማሚ ከመይ ቀንዩ ጽቡ ገንዩ እግዚአብሔር መስገን ዘም ደቀይ ብርሃት ወልኹፍ ወልሕጂ ናይ ቅዱስ መጽሐፍ ናይ መጽሐፍ ቅዱስ ታሪክ ክነግረኩም እንዲና ሕጂ ኮፍል ኢልኩም ብቐዳማይ ናይ መን እሞ ነጊረኩም ነይረ
ዋሂብን ጓደይ ክትነፍዒ እወ ናይ ሙሴ ሎሚ ከዓ ዝነግረኩም ናይ ዳዊት ጂ ታሪክ ክሰምዕ ከለካ ኮፍ ኢልካ እዩ ዝስማዕ ሕጂ ዳዊት ዝበሃል ካብ ቅዱስ መፅሓፍ ንፉዕ ከም ዝኸማኹም ብሩኽ እግዚኣብሄር ዝፈትዎ ንስኹም እግዚኣብሄር ትፈትውዎ ኢኹም እወዞም ደቂ ንሱ ከዓ እግዚኣብሄር ዝፈትዎ ኣምላኽ ዝፈትዎ እሱ ከዓ ንኣምላኽ ዝፈቱ ነይሩ ዳዊት ኣቦ እሰይ ይበሃል ሒዝኩም ንዶ እወዞም ደቂ እሰይ ይበሃል ሸውዓተ ኣሕዋት ከዓ ነይሮም ዳዊት ንፉዕ ብሩኽ ከምዝኸማኹም እግዚኣብሄር ዝፈቱ ንባባ የሱስ ዝእዘዝ እዩ ነይሩ ሕጂ ዳዊት ጓሳ ነይሩ ካብ ኣሕዋቱ ዝነኣሰ ንስ እዩ ነይሩ ጓሳ ባጊዕ ከዓ ነይሩ ሕጂ ፎስቲና ርኤ ከለኹ ኮፈል ታሪክ ክንገር ከሎ ስቕልካ እዩ ዝስማዕ ከምኡ ንሃንኤል ወደ ይርእኩም ኣለኹ ኮፈሉ ባባ የሱስ ክፈትወኩም ብፍላይ ናይ መፅሓፍ ቅዱስ ታሪክ ክንገር ከሎ ናይ እግዚኣብሄር ቃል ስለዝኾኑ ኮፍ ኢልካ እዩ ዝስማዕ እዞም ደቀይ ብሩኻት ተባርኹ እዞም ደቀይ ሕጂ ዳዊት ብሩኽ ከምዝኸማኹም ንኣምላኽ ዝፈትዎ ባባ የሱስ ዝፈትዎ እሱ ከዓ ንባባ የሱስ ዝፈትዎ ነይሩ ካብ ኣሕዋቱ ዝነኣሰ ንሱ እዩ ነይሩ ሕጂ ኣባጊዕ እንዲ ዝጓስ ነይሩ ኣባጊዕ ክጓስ ከሎ ኣንበሳ እንድሕርነተን ኣባጊዑ ክበልዓሉ መፂኡ ነዚ ንበሳ ኣምላኽ ሓይሊ ስለዝሃቦ ባባ የሱስ ስለዝፈትዎ ነዚ ንበሳ ቀጢሉ ነታ ኣበጊዕ የድሕና እንደገና ድቢ መፂኡ ክበልዓሉ ከሎ ከዓ ልቀ ከምኡ ብሓይሊ መንዚዑ ንበጊዑ የድሕና ነይሩ ዋ ኣገርመኩምን ኣምላኽ ድሕር ዝፈትወካ ኮይኑ ወይ ኣምላኽ ድሕር ስኻ ትፈትዎ ንድሕር ኮንካ ቁዳሕሊ እዩ ዝህበካ ስለዚ ዳዊት ከምዚ እንዳበለ እንዳጓሴየ ከሎ ዳዊት እስራኤላዊ እዩ ነይሩ ሓደ መዓልቲ እቶም እስራኤላውያን ዝበኣስዎም ጎረቤት ሃገሮም ነይሮም ፀላእቶም ፍልስጠማውያን ዝበሃሉ ሕጂ ናይቶም ፍልስጠማውያን ከዓ ጎልያት ዝበሃሉ ዓብይ ክድገል ዝኸውን በቂ እሱ ግን ንኣምላኽ ኣይፈለጥን እዩ በቃ ክቅጥቅጠኩም እየ ንዑ መን ምሳይ ዝበኣስ ናትኩም ሓያል ዝበሃል መን እዩ ንዓይ መፂ ይበኣሰኒ እናበለ ይፀርፎም ኩሉ ግዜ ሕጂ ይሕዋት ዳዊት ዓዶም ሃገሮም ከይውረር ኣብቲ ናይ ዓዶም ዝርከብ ጫፋኡ ይነብሩ ነይሮም ሓራቦኡ እንታይ ኢሉዎን ዳዊት ንዓን ኣሕዋት ካሲ ምሳሕ ኣብፀሓሎም ኢሉ ሰዲድዎ ማለት እዩ ሕጂ ምሳሕ ክብፀሓሎም ኢሉ ምስ ከደ ዳዊት ኣብኡ ገሪምዎ በቃ እቲ ኩሎምቶም ብናይ ዓበይቲ ሓያላት ሓያላት ዝበሃሉ እስራኤላውያን ኣብቲ ጫፍ ዶብ ናይ ዓዶም ኮይኖም ዓዶም ውሕልው ነይሮም ሽዑ ጎልያድ ንኣምላኽ እናፀረፈ ምሳይ ዝበኣስ መን እዩ ንዓይዞም ትቐኒ መን እዩ እንዳበለ ይፀርፎም ሽዑ ዳዊት ንኣምላኽ ክፀርፎ ከሎ ሰሚዕዎ ንባባ የሱስ ክፀርፎ ከሎ ጎልያት ሰሚዕዎ ዋ እዚ መን እዩ ንኣምላኽ ዝፀርፍ እዚ ሓያል ኣምላኽ ነቲ ብሩኽ ኣምላኽ ነቲ ቅዱስ ኣምላኽ ኢሉ ሽዑ ኣነ ነዚ ዝፃረፍ ዘሎ ክዋጎ እየ ክሃርሞ እየ ክቆትሎ እየ ይብሎ ሽዑ ሳቶም ዋ ከምኡ ጌርካ ንስኻ ንእሽተይ እንዲኻ ብሉ ኖኖኖኖኖኖኖ ኣምላኽ እንታይ ገብረኒ ነይሩ ኣባጊዐይ እናሓለኹ ኣባጊዐይ ክበልዑ ዝመፁ ዝነበሩ ዘኪርኩም ኣለኹም ድብን ኣንበሳን ክበልዑለይ ክመፁ ከለዉ መንዚዐ የሕድጎም ነይረ ብሓይሊ የሕድጎም ነይረ ስለዚ ኣምላኽን ዓይሒ ሓይሊ ይህብኒ እዩ ምሳይ ኣሎ ኣምላኽ ኢሉ እንታይ ገይሩ ሽዑ ጓሳ ስለ ዝነበረ ቦርሳ ነይራቶ ኣብታ በርሱኡ ሓሙሽተ እምኒ ኣቐሚጡ ማለት እዩ ሓሙሽተ እምኒ ምስ ኣቐመጠ ይቐርብ ናብ ዳዊት እሞ እቲ ጎልያት ከዓ ዳዊት ንእሽተ እዩ ንእሽተይ ከምዝኸማኹም እቲ ጎልያት ከዓ ዓብዩ ክንትገለ ዝኸውን ስኻስ ንዓይ ክትባእሰኒ ኢሉ ንዕቕዎ እወ ባእሰካ ንዓበል ንዓ ኸርእካ እየ ክቐትለካ እየ ስጋኻ ክመታትውረ ኢሉ ይፍክረሉ ሽዑ ዳዊት እንታይ ኢልዎ ንስኻ ብሓይልኻ ትእመን ኣለካ ሓገጅዕ ስለዝኮነ እዩ ሱ በቃ ኣምላኽ ዋላ የለን ኢሉ እዩ ዝኣምን ነይሩ ሽዑ ዳዊት ግን ኣነ ግን ብኣምላኽ ይመፀካ ኣለኹ ኢሉ ንምንታይ ኣምላኽ ፈቱ ስለዝነበረ ንባባ የሱስ ፈትዎ ስለዝነበረ ንባባ የሱስ የኽብሮ ስለዝነበረ በቃ ክፅረፍ ምሰምዖ በቃ ሓሪኡ ጋርጋ ክበክደ ድዩ ሽዑ ነዛ እምኒ ኣውፂኡ ወንጭፍ ገይሩ ሰለስተ ግዜ ኣዝቢሩ
سديدو مسغرفا جنبار باقل بودو بيلم تمرين بودو شعو داويت داوي خيدو بناتو سيف جيروزيو كسادو قرد عبيلو نتخسادو حز عبيلو سلازي داويت جغنا ديرو داويت زيابير انتاي لوو كم لبي لوو نمنتاي داويت باقلاخو قنا عديرو سلازي داويت حيلا أملاخ سلازي أماني حيلا أملاخ سلازي حازي تعويتو شعوتهم إسرائيلاويان أرركيوهم نتم تسألاتهم كغويوهم كهارموهم كغويو داويت نتارق سحيزو ناب عبد المجيو كلهم تم هزب شعوت حقيسوهم نتعويتهم نداويت داريفو ملو نداويت زميرو ملو إكزيابهير كأفوتو سلازي بلو نداويت شعو نوغوس جيروو نوغس ناتيبو زمدكاي ترديكم دو حجي لبابا يسوس تفوتو تخونكا تفكرو تخونكا تزازاتو تحلو تخونكا عابي تخوون عباتي تخوون باباس تخوون الناتي تخوون مرحاقر تخوون عابي مهور تخوون لبابا يسوس تفكر تحركونكا تزازاتو تحلو تخونكا لبتاكم داوي تخوون زمدكاي داوي نكزيابير سلزخبره أبنيش تقوله حيله يبو نتم تسألاته عواد كم زركب كيروون تسألاته سيحو سلازي زمدك أي بروخات تباروكو نايلو ما عند تاريخ ناي قدس ناي مسحف قدس أبزي أود ديئلغو أبزمت أسقع زرخ بنا باي زمدك أي بروخات هلو هلو حسانات كل خاتكم سدرابيات كميل لخوم كميك أنيخوم بحاك حسانات أزي يسس فتوكم أولا ماركوس معرف عسر تقصر عسر تسلس اقصاب عسر تشدشت حصانات نابا يمصو حدا قوام أنا خباركم إزبل إيسوس بحق حصانات عزيز فتوكم إيسوس عزيز خبركم إيسوس بحق صالات كتفتو صالات بحق حدا صدرابيات نيرمسي صدرابيات كمزي ماماخو من دادم بحق فتوت بيت خرسيان فتوت صالات نيرم ودوم كا فتاوي صلوات كون اللهم دليم صبق يركاز عبونا بسماي تنبر صبق يركان دحرخيلك فرسك البكاين فرسك شمكاي فرسك شلمكاي بلو عبو نودونا تقلع فرس عبز عدو خبري عسرا شعي باوندي واقو بزعاد سلازي دحار بل يبلو تابو عبونا بسماي تنبر تسلي اللي يبلو نتودو عبونا بسماي تنبر سمكاي مسجن منقص خط عبو دادي مسفرس دخا ختبني يولو كيت فحبي الواتا صلات ما سلازي صلات كنت غبر خلخوم بمولا عمرخوم بمولا لبخوم مس يسوس مستصفطو يسوس خونالو منجست عاملخ ناي حصانات يا ما غدوفوم نابا يمصو الى يسوس عزيز فتوم حقوف فبيل السعمكم يسوس زلكم سلازي اب مصحاب مثالي خان تايبنا تقلعه زخدلا مغدي تصبخت مغد ماريو كابا عيال قصني كابا بفتص ما يوصلني من قد عمل خد حيسكم يسوس نزل عالم كسنيكمي يسوس فقري سلازي كل جزيم بار أكرسوس نحرداه تبع حيسكم سلامنا عملاق سجانا عملاق مساحتكم يخل جزيم سلازي بار حجي كبار خوكم يخل خاتكم ما تنسو وسامراوي أي تدفع يبغى نفتحي تنسو ما خل خاتكم تنسو قالوا داوكم كأخمزي أكبر أبوه فقرخا زي ودع محرتك درت زي بلو زل عالم او عبو نظم حصاناتنا كتبارو خوم سقاخ تبزحالوم نلمنكا اللونا نزي اب عالمنا تنابي عزو الله حمام كورنا كاب حصاناتنا كابانا كابيتنا هاقرنا عالمنا ارحقلنا نخلهم حصانات عالم بفلايكا نحصانات ارترا باركم بسقاخا بسحيو نقول لكم حصانات دكاي مسا زبنكم ناي سلام زبن ناي حاغوس زبن ناي تعنا زبن ناي عاوت زبن ناي برخت زبن حزن زيت حوسو زل عالم او حاغوس يكبر لكم اغزيابهير بسم ابن بسم ولدن بسم منفس قدسن وحدا أملاخ آمين إغزيابيهر يباركم نقول لهم نتي مدبزي ذات حبابر زلو سمون إلسا إلياس إساياسكا
ብጸሎትኩም ክትዝክርዎም ኩሉ ግዜ ኣጀኹም ክትብልዎም ሓደራ ይብል እሞ ሰናይ እዋን ሰላም ወሰናይ ይኹነልኩም እግዚኣብሔር ኩሉ ግዜ ምሳኹም ይኹን። ሽባቴ እግዚኣብሔር ይሃበልና ብልቢ ንመስግን። እግዚኣብሔር ይሃበልና ኣባቴዋ ሰላም ህፃናት ተሓጊዝኩም ዶ እግዚኣብሔር ይሃበልና ስልኩሞ እግዚኣብሔር ይሃበልና ኢልኩሞ ዋይ ንፍዓት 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 እንታይ ዳ ዝደኣሓን ይቁኒ ተኸሓንቀኒ ግዲ ውሕ ድሓን ኣለዋ ሕጂ ሕጂ በቃ ተሓጊዝኩም ዶ ኣባቴ ብርክ ካቢሎምና ሕጂ እምበኣር ናይ መወዳእታ ብስንኩም ገይረ ንኩሎም ከመስግኖም እዩ። ሕጂ መጀመርያ ንዞም ኣብዚ ዝፀንሑ መምህር ኤልሳ መምህር እሰያስ ከምኡውን ኣባቴ ኣዝየ የመስግኖም ከምኡውን ነብሓጎይ ኣብርሃም ብዓብዩ ማለት እዩ። ሕጂ ኣብሓጎይ ኣብርሃም ከይዶም ደይቦም ደኺሞም ርኢኹም ምሑቅ ይብሉ ነይሮም ብዙሕ ሕጂ ከይዶም ኣለው በቃ ደቂሶም ዝመፅ ዘሎ ቀዳም ኩላና ክንመፅ ኢና ኣነ ኣብሓጉ ኣብርሃም መምህር እስያስ መምህር ኤልሳ ኣባ ሰሎሙን ኩላና ክንመፅ ኢና መፅ ዘሎ ቀዳም ብሰላም ይረኸበና እቲ ዝሃብናኩም ዕዮ ገዛ ፀሎት ተዋሂብኩም ኣለኹም ናይ ዳዊት ተዋሂብኩም ኣለኹም ዳዊትን ጎልያድን ከመይ ከም ዝገበሮ ከመይ ከም ዝሰዓሮ መምህር ኤልሳ ፅቡቅ ገይረን ገሊፀናልኩም እየን ኣሎም መዓንቲ ንሱ ኣፅኒዕኹም መቐኒዩ እቲ ፊደላት ፅቡቅ ጌርኩም ኣፅኒዕኹም መቐኒዩ ዝመፅእ ዘሎ ሰሙን ከዓ ብካልእ ትሕዝቶ ክንራኸብ ኢና ሕራይ ህፃናት እግዚኣብሄር ኣምላኽ ርኽርኽርኽርኽ የብልኩም ናይ በርዝደይኩም ድሕሪ ኣኪሉ ኮይኑ ነቶም ስድራ ንስድራኹም ናብዚ ስደድዎ ሎሚ ኮሮና ኮይኑ በይንኹም ኣይኮንኩም ዘለኹም ሕራይ ንሕና ኣለና ምሳኹም ሕራይ ቤተክርስትያን ኣለና ምሳኹም ራይዶ ሪኢኹምሞ ኮሮና ኢልካ ሱቅ የለን ሕጂ ኣብ ገዛኹም ኮይንኩም ዝኩሉ ዓለም ዝበለፀ ክማን ኮይኑልኩም ሕጂ በሪ ዝደ ሪኢኹምሞ ናይ ዴቪድ ከምኡውን ናይ ዘቢብን ናይ ሙሴን እቶም ትዊንስ ክልቲኦም ማለት እዩ ዘሕለፍናዮ በሪ ዝደ ሪኢኹምሞ ከምኡ ሕጂ እውን በሪ ዝደይኩም ከዓ ከምኡ ጌርና ክንሕልፉ ኢና ክቡራት ስድራ ምናልባት በሪ ዝደዮም እንድሕር ኣኪሉ ኮይኑ እቲ ከምቲ ዝበልናኩም እዩ ስእሊ ጥራሕ ኣይትሰከፉ ስእሊ ጥራሕ እንድሕር ኮይኑ ብስእሊ ጥራይ ንሰደልኩም ኤዲት ግበረልና እንድሕር ዳኣኢልኩምን ከዓ ድሓን ኣብ ኦንላይ ኣብቲ እንታይ ዝበሃል ዝርከቡኒ ናይ ኤዲቲንግ ቁሩብ መባእ ክሳ ክትገብሩ ኢኹም እቲ ኤዲት ገይረ ኣነ ኣቀራቢረ ከምፀልኩም እየና ብዚ ማለት እዩ። ስለዚ ህፃናት ደቅኹም በይኖም ኣይኮኑን በይኖም ከይትገብርዎም ከምኡ ስለዝኮነ ቤተክርስትያንና ከዓ ሕጂ ኣብ ጎድኖም ክትከውን ስለዘላ እዚ መደብ እዚ ከዓ ጀሚርናዮ ዘለና ማለት እዩ። ክብርና ኣምላኽ ይኹን። ክቡራት ስድራ ኣጀኹም ኩላና ብሓንሳብ ኣለና ህፃናትና ከምዚ ጌርና ክንዕብዮም ኢና ካባናይ ክርሕቁን እዮም ኩሉ ግዜ ሰናይ ቅነ ይግበረልና ካብ ኩሉ ካብ ኣፍሪቃ ካብ ክሳይ ዘለኹም ዝትከታተልዎ ካብ ኣፍሪቃ ካብ ኤውሮጳ ኣሜሪካ ኣውስትራልያ ትከታተልዎ ዘለኹም መደና እግዚኣብሔር ኣምላኽ ብርክ የብልኩም ሰናይ ቅነ ይግበረልና ቀዳም ልክዕ ሰዓት 4 ዝመፅ ዘሎ ሰሙን ከዓ ክንራኸብ ኢና ድሓን ቅኒዩ ቅድሚኡ ከዓ ነቶም መደብ ዓበይቲ ናይ ዓበይቲ ከዓ ብማእስ ኣለና ረቡዕ ልክዕ ሰዓት 7 ከዓ መደብ ናይ ዓበይቲ ኣለና መምህር ኣዳሊና ኣለና ኩሉ ግዜ ረቡዕ ሰዓት 7 ብናይ ኣቆፃፅራ ናይ ዓዲ እንግሊዝ ማለት እዩ። እግዚኣብሔር ኣምላኽ ብርክ የብልኩም ሰናይ ቅነ ይግበረልና።